ሰላም ክቡራት ተኸታተልቲ ዳስኒ ኤክስትራ። ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ኣብ ትሕቲ ቀይዲ የእትያቶም ዝጸንሐት ግብጻውያን ምፍትሓ፣ ኣሜሪካ ንኤርትራ ኣብ ጉዳያት እምነት ምርቋሓ፣ ኣብ ርእሰ ከተማ ሶማል መቓዲሾ ዘጋጠመ ጎንጺ፣ ኣብ ኤርትራ ዝተዓለሙ ሶማላውያን ንዓዶም ምምላሶም፣ ኣብ ፈረንሳ ዝተኻየደ ሰላማዊ ሰልፊ፣ ኣብ ዒራቕ ዘጋጠመ ሓደጋ ባርዕን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ኣብ ትሕቲ ቀይዲ የእትያቶም ዝጸንሐት ከባቢ 100 ዝበጽሑ ግብጻውያን ናጻ ለቒቓ ናብ ዓዶም ከም ዝመለሰት ማዕከናት ዜና ግብጺ ጸብጺበን። እተን ማዕከናት ገሊጸንኦ ከም ዘለዋ ከኣ፣ ኤርትራ ነዞም ገፈፍቲ ዓሳ ዝኾኑ ከባቢ 100 ዝበጽሑ ግብጻውያን ኣብ ማያዊ ግዝኣታ ብዘይሕጋዊ መንገዲ ዓሳ እንዳገፈፉ ከም ዝረኸበቶም፣ እቲ ብዝሒ ከኣ ኣብ ዝተፈላለየ እዋን ኣብ ትሕቲ ቀይዲ ድሕሪ ምእታዎም ዝተኣከቡ ኮይኖም፣ ንልዕሊ 3 ኣዋርሕ ዝኸውን ኣብ ትሕቲ ቀይዲ ከም ዝጸንሑ እዩ ተገሊጹ። ነዞም ኣብ ኤርትራ ተኣሲሮም ዝነበሩ ግብጻውያን ገፈፍቲ ዓሳ ንምፍታሕ ከኣ፣ ሚኒስትሪ ወጻኢ ጉዳያት ግብጺ ምስ ሚኒስትሪ ወጻኢ ጉዳያት ኤርትራ ክዘራረብ ዝጸንሐ ኮይኑ፣ ክሳብ ሕጂ እቶም ግብጻውያን ከይተፈትሑ እዮም ጸኒሖም። ዝሓለፈ ቀዳመ ሰንበት ግና ብወገን ኤርትራ እቶም እሱራት ካብቲ ተኣሲሮምሉ ዝነበሩ ምስ ተለቐቑ ንዓዶም ክምለሱ በቒዖም ከም ዘለዉ እዘን ናይ ግብጺ ማዕከናት ዜና ሓቢረን ኣለዋ። ከም ዝፍለጥ፣ ግብጻውያን ገፈፍቲ ዓሳ ኣብ ዝተፈላለየ ግዜያት ኣብቲ ብወገን ኤርትራ ብዙሕ ምግፋፍ ዓሳ ዘይግበረሉ ማያዊ ግዝኣት ኤርትራ ብምእታው ብዘይሕጋዊ መንገዲ ዓሳ ክገፉ ኣብ ትሕቲ ቀይዲ ዝኣትዉ ኮይኖም፣ ብጀካ ኣብ ኤርትራ እውን ኣብ ከም ቱኒዝያ ዝኣመሰላ ሃገራት እውን ብዘይሕጋዊ መንገዲ ዓሳ ክገፉ ኣብ ትሕቲ ቀይዲ ኣትዮም ይፈልጡ እዮም። እዚ ከምዚ ኢሉ እንከሎ ድማ፣ ካልእ ምስ ኤርትራ ብዝተሓሓዝ ናይ ኣሜሪካ ኮሚሽን ንዓለም ለኻዊ ናጽነት እምነት ዓመታዊ ዝተፈላለያ ናይ ምእማን ናጽነት ዘይብለን ሃገራት ኣተኲሩ ጸብጻብ ዘውጽእ ኮይኑ፣ ኣብ ናይ ሎሚ ዓመት ጸብጻቡ ድማ ኤርትራ ትርከበን 26 ሃገራት ረቒሑ ኣሎ። ኣባል ናይዚ ኮሚሽን ዝኾነ ጄምስ ካር ዝበሃል በዓል ስልጣን፣ እዘን ተረቒሐን ዘለዋ 26 ሃገራት ብሰንኪ እምነት ግዳይ ዝተፈላለየ በደላት ምዃን እንዳገደደ ክኸደለን እዩ ክብል እንከሎ፣ ሰባት ናጽነት ናይ ምእማን ክህልዎም ኣገዳሲ ምዃኑ እውን ገሊጹ። ከም ዝዝከር፣ ኤርትራ ኣብ ዝሓለፈ ቀረባ እዋናት ብዓሰርተታት ዝቑጸሩ ተኸተልቲ ዝተፈላለየ እምነት ካብቲ ገለ ክሳብ 26 ዓመታት ተኣሲሮምሉ ዝነበሩ ኣብያተ ማሕዩር ፈቲሓ ነይራ እያ። ኣብ ርእሰ ከተማ ሶማል መቓዲሾ ኣብ መንጎ ዝተፈላለዩ ሓይልታት ጸጥታ ኲናት ከም ዝተወልዐ ጸብጻባት ሓቢሮም። እቶም ጸብጻባት ከም ዝሕብርዎ፣ ሞርታር ዝርከቦ ከበድቲ ኣጽዋር ናብ ከባቢ ቤተ መንግስቲ ተተኲሱ፣ ገለ ክፋል ሰራዊት እታ ሃገር ንፕሬዝዳንት መሓመድ ዓብዱላሂ ፈርማጆ ክድግፍ እንከሎ፣ ካልኦት ይቃወምዎ ከም ዘለዉ እውን ተገሊጹ። እቲ ብሰንበት ኣብ ሓደ ከባቢ ዝጀመረ ጎንጺ ናብ ካልእ ክፋላት እታ ከተማ ከም ዝለሓመ ካብ መቓዲሾ ዝተረኽበ ጸብጻባት እውን ይሕብር። እቲ ኲናት ኣብ መንጎ ደገፍቲ መንግስቲ ዝኾኑ ሓይልታትን ንተቓወምቲ ዝድግፉ ሰራዊትን እኳ እንተነበረ፣ ናይ ቀደም ጎይቶት ኲናትን መራሕቲ ቀቢላታትን እውን ከም ዝተሓወስዎ መራኸቢ ብዙሓን እታ ሃገር ጸብጺበን ኣለዋ። ብመሰረት ጸብጻብ መርበብ ሓበሬታ ካሲማዳ ኦንላይን፣ ንመንግስቲ ዝቃወሙ ሰልፈኛታት ናብ ጎደናታት ብምውጻእ ጎማታት ከቋጽሉ እንከለዉ፣ እቶም ዕጡቓት ንገለ ክፋል ሰሜናዊ መቓዲሾ ተቖጻጺሮም ከም ዘለዉ እውን ሓቢራ። እቶም ሰልፈኛታት ዘመነ ስልጣን ፈርማጆ ክናዋሕ ኣይንደልን፣ ንፈርማጆ ኣይንደልዮን፣ ምልካዊ ስርዓት ኣይንደልን ዝብል ጭርሖታት የስምዑ ምንባሮም እውን ተገሊጹ ኣሎ። ፕሬዝደንት ሶማል ነበር ሓሰን ሼክ ማሕሙድን መራሒ ተቓውሞ ዓብዱራሕማን ዓብዱሻኩርን ደገፍቲ መንግስቲ ዝኾኑ ወተሃደራት ንመንበሪ ገዝኦም ከም ዘጥቅዑ ክዛረቡ እንከለዉ፣ ኣማሲኡ ሚኒስተር ጸጥታ ሶማልያ ሓሰን ሆደንባይ ጂማል ኣስማተን ዘይገለጸን ገለ ሃገራት ወጻኢ ብድሕሪ እቲ ናዕቢ ከም ዘለዋ ከሲሱ። ንሱ ብቴሌቪዥን ኣብ ዘመሓላለፎ መልእኽቲ፣ ዝተወደቡ ጉጅለታት ምልሻ ኣብ መቓዲሾ ዕግርግር ንምፍጣር ከም ዝተላእኩን ሓይልታት ጸጥታ ግቡእ ስጉምቲ ከም ዝወሰድሎምን እውን ተዛሪቡ። እዚ ከምዚ ኢሉ እንከሎ ድማ፣ ማዕከን ዜና ኒው ዮርክ ታይምስ ጸብጺባቶ ከም ዘላ፣ ኣብ ኤርትራ ክዕለሙ ዝጸንሑ ነቲ መሓዛ ሰብ መዚ ኤርትራ ዝኾነ ፈርማጆ ዝድግፉ ሓይልታት ናብ መቓዲሾ ተመሊሶም ከም ዘለዉ ኣብ ጎኒ ፈርማጆ ምህላዎም እውን ሓቢራ። ከም ዝፍለጥ፣ ንፈርማጆ ዝድግፉ ሓይልታት ኣብ ኤርትራ ክዕለሙ ዝጸንሑ ኮይኖም፣ ብጀካ እዚኦም እውን ኣብ ቱርኪ ክሳብ 2600 ዝበጽሑ ንፈርማጆ ዝኽተሉ ሓይልታት ክዕለሙ ከም ዝጸንሑ እዩ ዝግለጽ። ንዓሰርተታት ዓመታት ብዝቐጸለ ጎንጺ ዝዓነወት ሃገረ ሶማልያ ኣብ 2012 ብማሕበረሰብ ዓለም ዝተደገፈ መንግስቲ ድሕሪ ምትካሉ ናብ ምርግጋእ ከተምርሕ እኳ እንተጸንሐት፣ ብምኽንያት ምንዋሕ መዓልቲ ምርጫ ዘመነ ስልጣን ፕሬዝደንት ፈርማጆ ኣብ ወርሒ ለካቲት ድሕሪ ምብቅዑ ነታ ሃገር ናብ ሓድሽ ዕግርግር ሸሚምዋ ከም ዘሎ ተገሊጹ። ኣብ ሃገረ ፈረንሳ ንሓንቲ ኣይሁዳዊት ሰበይቲ ደፊኡ ዝቐተለ ወዲ ብቤት ፍርዲ ኣብቲ ነቲ ተግባር ዝፈጸመሉ ግዜ ኣብ ጽቡቕ ናይ የእምሮ ኩነታት ኣይነበረን ተባሂሉ ካብ ፍርዲ ብምድሓኑ በሽሓት ዝቑጸሩ ፈረንሳውያን ተቃውሞኦም ንምስማዕ ናብ ጎደናታት ወፂኦም ኣለዉ። ኣብ ፓሪስ ኣብቲ ፍሉጥ ኣይፍል ታወር ዝበሃል ቅርጺ በሽሓት ዝቑጸሩ ሰልፈኛታት ዝተረኽቡ ኮይኖም እቲ ነታ ሰበይቲ ዝቐተለ ወዲ ኸኣ ናብ ቤት ፍርዲ ክቐርብ እዮም ዝጽውዑ ዘለዉ። ጓል 65 ኣይሁዳዊት ሳራ ሓሊሚ ኣብ ዓመተ 2017 ካብቲ ዝነበረቶ ገዛ ብፊኒስትራ ተደፊኣ ወዲቓ ህይወታ ዝሰኣነት ኮይና እቲ ንዓኣ ዝደፍአ ኮቢሊ ትራውረ ዝበሃል ወዲ ኸኣ ክደፍኣ እንከሎ ኣላሁ ኣክበር ከም ዝበለ እዩ ማዕከን ዜና እስካይ ጸብጺባ ዘላ። እዚ ይኹን እምበር ፖሊስ ድሕሪ ዝገበሮ መርመራ እዚ ነታ ኣይሁዳዊት ዝደፍአ ወዲ ናይ ዕፀ ፋርስ ወልፊ ከም ዘለዎ ከምኡ ድማ ኣብቲ ነታ ኣይሁዳዊት ሰበይቲ ዝደፍኣሉ ግዜ ኣብ ጽቡቕ ናይ የእምሮ ኩነታት ኣይነበረን ተባሂሉ እዩ ካብ ፍርዲ ድሒኑ ዝርከብ። ኣብ ፓሪስ ከኣ ነዚ ንምቅዋም እዩ በሽሓት ዝቑጸር ህዝቢ ናብ ጎደናታት ወፂኡ ሰላማዊ ሰልፊ ኣብ ምክያድ ዘሎ። ኣብ ርእሰ ከተማ ዒራቅ ባግዳድ ዝርከብ ብኮሮና ብጽኑዕ ዝሓመሙ ሰባት ኣብ ዝሕከምሉ ሆስፒታል ዝተላዕለ ባርዕ 82 ሰባት ህይወቶም ከም ዝሰኣኑ ተገሊጹ። ቀዳም ምሸት ኢብን ኻጢብ ተባሂሉ ኣብ ዝፍለጥ ሆስፒታል ዘጋጠመ ባርዕ ካልኦት ልዕሊ 100 ቆሲሎም ከም ዘለዉ እውን ዝሕበር ኮይኑ ንምልዕዓል እቲ ባርዕ ጠንቂ ዝኾነ ናይ ኦክሲጅን ምንታግ ምዃኑ እውን ተገሊጹ ኣሎ። ኣብ ማሕበራዊ ገጻት ኢንተርኔት ተዘርጊሑ ዝነበረ ተንቀሳቓሲ ስእልታት ከም ዘርእዮ ድማ ብዙሓት ካብቲ ሓደጋ ንምትራፍ ክጎዩን ካልኦት ሰራሕተኛታት ከኣ ነቲ ሓዊ ከጥፍኡን እዮም ተራእዮም። ነዚ ባርዕ ኣመልኪቱ ቀዳማይ ሚኒስተር ዒራቅ ሙስጠፋ ኣልካዲሚ ዘስካሕክሕ ሓደጋ ኢሉ ዝጸውዖ ኮይኑ ጠንቂ እቲ ሓደጋ ንምፍላጥ ብህጹጽ መርመራ ክካየድ ትእዛዝ ሂቡ ከም ዘሎ እውን ኣፍሊጡ። ሓላፊ ሲቪል ምክልኻል ዒራቅ ሜጀር ጀነራል ካድም ቦሃን ንማዕከናት ዜና ሃገሩ ኣብ ዝሃቦ መግለጺ እቲ ባርዕ ሓዊ ዝተላዕለ ብጽኑዕ ሓሚሞም ደቂሶም ኣብ ዝሕከምሉ ክፍሊ ከም ዝነበረ ኣብዚ እዋን ከኣ እቲ ባርዕ ኣብ ትሕቲ ምቁጽጻር ኣትዩ ከም ዘሎ ተገሊጹ። ኣብ ሃገር እስጳኛ ሓደ ውልቀ ሰብ ኮነ ኢሉ ን22 ሰባት ኮሮና ኣትሒዙ ተባሂሉ ስለ ዝተጠርጠረ ኣብ ትሕቲ ቀይዲ ከም ዝኣተወ ተሓቢሩ። እዚ ወዲ 40 ዓመት ውልቀ ሰብ ርስኑ ልዕሊ 40 ዲግሪ ሴንቲግሬድ ኮይኑ እናሃለወ ከምኡ ድማ ከቢድ ሰዓል እናሰዓለ እንከሎ ናብ ናይ ስራሕ ቦታ ምኻድ ጠጠው ከየበለ ናብ ስፖርታዊ መዛነዪ ቦታ እውን ይኸይድ ነይሩ እዩ። ማጆክራ ናብ ዝተባህለ ናይ ስራሕ ቦትኡ ኸይዱ መሸፈኒ ኣፍን ኣፍንጫን ኣውፂኡ ንመሳርሕቱ በቲ ሕማም ከም ዝለኽፎም እናተዛረበ ይስዕል ከም ዝነበረ እውን ተሓቢሩ ኣሎ። ነዚ ስዒቡ ሓሙሽተ መሳርሕቱን ናብቲ ናይ ስፖርታዊ መዛነዪ ቦታ ሓቢሮም ዝኸዱ ዝነበሩ ሰለስተ ሰባትን ኮሮና ክርከቦም እንከሎ ብተወሳኺ ናይቲ ውልቀ ሰብ 14 ኣባላት ስድራ ብኮሮና ተታሒዞም ካብ መንጎኦም ወዲ 3 ዓመት ህፃን ከም ዝርከቦም ተፈሊጡ ኣሎ። ነዚ ጉዳይ ኣመልኪቱ መግለጺ ዘውፅአ ፖሊስ እስጳኛ እቲ ውልቀ ሰብ ንመዓልታት ዝኣክል ምልክታት ኮሮና እናተረኣዮ እንከሎ ካብ ናይ ስራሕ ቦታ ኣይተርፍን ኢሉ ናብ ገዝኡ ክኸይድ እንዳተነግሮ ከም ዘቕበፀ ሓቢሩ። ሓደ መዓልቲ መርመራ እንተገበረ እውን ውፅኢቱ ከይተጸበየ ንጽባሒቱ ናብ ናይ ስራሕ ቦታን ናብ ናይ ስፖርት መዘናግዕን ከይዱ መሳርሕቱ ናብ ገዝኡ ክኸይድ ኣብ ዝሓተትዎ ድማ ፈቓደኛ ከም ዘይነበረ ተገሊጹ ኣሎ። ካብኡ ሓሊፉ ድማ መሸፈኒ ኣፍን ኣፍንጫን እናውፅአ ንዓኹም እውን ከትሕዘኩም እየ እናበለ ይዛረብ ከም ዝነበረ እውን ተሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።